ብዛዕባ ትርጉም ምንባር ህይወት እትምህር እቲ ጥርሙዝ ኣእማን ሑጻን እትብል ሓንቲ ጽብቕቲ መሃሪት ታሪኽ ከካፍለኩም። ታሪኽ እቲ ጥርሙዝን ህይወትን። ሓደ እዋን ሓደ ጥበበኛ ፕሮፌሰር መምህር ኣብ ቅድሚ ተምሃሮኡ ደው ኢሉ፣ "ሎሚ ብዛዕባ ትርጉም ህይወት ብተግባር ክንመሃር ኢና" በሎም። እቲ መምህር ሓደ ዓቢ ጥርሙዝ ኣምጺኡ ነቲ ጠረጴዛ ኣቐመጦ። ብድሕሪኡ ዓበይቲ ኣእማን ኣምጺኡ ነቲ ጥርሙዝ ክሳብ ኣፉ ደጊሙ መልኦ። ነቶም ተምሃሮ ድማ፣ "እዚ ጥርሙዝ መሊኡ ድዩ?" ኢሉ ሓተቶም። እቶም ተምሃሮ፣ "እወ፣ መሊኡ እዩ" ኢሎም በልዎ። እቲ መምህር ፍሽኽ በለ እሞ ካልእ ሳንዱቕ ኣምጸ። ኣብቲ ውሽጡ ደቀቕቲ ኣእማን ነበሮ። ነቶም ደቀቕቲ ኣእማን ናብቲ ጥርሙዝ ኣእተዎም እሞ ቁሩብ ነቕነቐ። እቶም ደቀቕቲ ኣእማን ኣብቲ መንጎ እቶም ዓበይቲ ኣእማን ዘሎ ክፍቲ ቦታታት ኣእተዎ። እንደገና ነቶም ተምሃሮ፣ "ሕጂ ኸ መሊኡ ድዩ?" ኢሉ ሓተቶም። እቶም ተምሃሮ፣ "እወ፣ ሕጅስ ብርግጽ መሊኡ እዩ" በልዎ። እቲ መምህር ግን ኣየቋረጸን። ካልእ ሳንዱቕ ሑጻ ኣምጺኡ ነቶም ሑጻ ናብቲ ጥርሙዝ ከም ዝፈስስ ገበሮ። እቲ ሑጻ ድማ ነቲ ኩሉ ኣብ መንጎ እቶም ዓበይቲ ደቀቕትን ኣእማን ዝነበሩ ንእሽተቱ ክፍቲ ቦታታት ሸፈኖ። ኣብ መወዳእታ ድማ ቢራ ይውስኸሉ። "ኩሉ ግዜ መሊኡ ድዩ?" ኢሉ ይሓቶም እሞ ኩሉ ግዜ ቦታ ከም ዘለዎ የርእዮም። ሽዑ እቲ መምህር ነቶም ተምሃሮ ከምዚ በሎም፣ "እቶም ዓበይቲ ኣእማን እዚኦም እቶም ኣብ ህይወትኩም ብጣዕሚ ኣገደስቲ ዝኾኑ ነገራት እዮም። ንኣብነት ስድራኹም፣ ጥዕናኹም፣ ትፈትውዎም ሰባት፣ ራእይኹም እዮም። ኩሉ ካልእ ነገር እንተጠፊኡ እኳ እዚኦም ጥራይ እንተተሪፎም ህይወትኩም ትርጉም ይህልዎ። እቶም ደቀቕቲ ኣእማን እዚኦም ድማ ካልኦት ኣገደስቲ ነገራት እዮም። ንኣብነት ስራሕኩም፣ ገዛኹም፣ መኪናኹም ወይ ገንዘብኩም እዮም። ኣገደስቲ እዮም፣ ግን ከምቶም ዓበይቲ ኣእማን ኣይኮኑን። እቲ ሑጻ እዚ ድማ ንኣሽቱ ነገራት እዩ። ንኣብነት መዘናግዒ፣ ናይ ካልኦት ሰባት ወረ፣ ሕሜታ፣ ዘየድሊ ጭንቀት። እቲ ቢራ ድማ ወላ ህይወትና ብጣዕሚ ትሕዝቲ ትምሰል፣ ኩሉ ግዜ ምስ ሓደ ዓርክና ኮይንና ቢራ እንሰትየሉ እንዘናግዓሉን ግዜ ኣሎ ንምባል እዩ። ነቲ ጥርሙዝ መጀመርታ ሑጻ ንኣሽቱ ነገራት እንተመሊእኹሞ፣ ነቶም ዓበይቲ ኣእማን ቁም ነገር ዝኸውን ቦታ ኣይክትረኽቡን ኢኹም። ኣብ ህይወትኩም እውን ከምኡ እያ። ኩሉ ግዜኹም ጉልበትኩም ኣብ ንኣሽቱ ዘይረብሑ ነገራት ተጥፍእዎም እንተኾይንኩም፣ ነቲ ብሓቂ ዘገድሰኩም ነገር፣ ስድራ ቤትኩም፣ ጥዕናኹም፣ ራእይኹም፣ ግዜኹም ኣይክትረኽቡን ኢኹም። መልእኽቲ ንዓኻ ንዓኺ። ቀዳምነት ምስራዕ ማለት እዩ። መጀመርታ ነቶም ዓበይቲ ኣእማን ቁም ነገር ቦታ ሃቡ። ዝተረፈ ኩሉ ሑጻ እዩ። ምንባር ማለት ቀዳምነት ምስራዕ ማለት እዩ። እዛ ቪድዮ ተማሂርኩምላ ክትኮኑ ተስፋ ይገብር። ጠቓሚ ኮይና እንተረኺብኩማ ላይክ ብምግባር ኣይትረስዑ። ዝያዳ መሃሪ ቪድዮታት ንምርካብ ሳብስክራይብ ግበሩ። የቐንየለይ።